ቃዛ ዝርከብ ዕጡቕ ጉጅለ ሓማስ ላዕለዋይ ወተሃደራዊ ሓላፊኡ ከም ዝተቐተለ ኣረጋጊጹ። እቲ ሓማስ ተቐቲሉ ከም ዘሎ ኣረጋጊጽዎ ዘሎ ላዕለዋይ ሓላፊኡ፣ እቲ መሓመድ ደይፍ ዝበሃል ንወተሃደራዊ ክንፊ ሓማስ ዝኾነ ብራጌድ ዕዘዲን ኣልቃሳም ወይ ድማ ከታኢብ ዕዘዲን ኣልቃሳም ክመርሕ ዝጸንሐ ምዃኑ እዩ ዝግለጽ። ሰራዊት እስራኤል ንመሓመድ ደይፍ ኣብ ዝሓለፈ ሓምለ ከም ዝቐተልዎ እኮ ገሊጾም እንተነበሩ፣ ሓማስ ግና ክሳብ ሕጂ ኣይኣመነሉን ጸኒሑ። እስራኤል መሓመድ ደይፍ ሓደ ካብ ቀንዲ ሃንደስቲ ናይቲ ብ7 ጥቅምቲ ኣብ ደቡብ እስራኤል ዝተፈጸመ ሃንደበታዊ መጥቃዕቲ ምዃና እያ እትኣምን። በቲ መጥቃዕቲ 1200 ሰባት ክቕተሉ እንከለዉ፣ 251 ሰባት ድማ ጅሆ ከም ዝተታሕዙ ይዝከር። መሓመድ ደይፍ ድሕሪ ያሕያ ኣልስንዋር ኣብ ሓማስ እቲ ዝለዓለ ወተሃደራዊ መራሒ እዩ ነይሩ። ያሕያ ኣልስንዋር እውን ዝሓለፈ ዓመት እዩ ብሰራዊት እስራኤል ተቐቲሉ። ደያኑ ዓለም ለኻዊ ቤት ፍርዲ ገበነኛታት ኣብ ዝሓለፈ ዓመት ኣውጺኦም ኣብ ዝነበሩ መግለጺ፣ መሓመድ ደይፍ ከምኡ ድማ ቀዳማይ ሚኒስተር እስራኤል ቤንያሚን ናታንያሁን ሚኒስተር ምክልኻል እስራኤል ነበር ዮኣቭ ጋላንትን ኣብ ዝተረኽብዎ ክቕየዱ ትእዛዝ ምሃቦም ዝዝከር እዩ። መሓመድ ደይፍ ሓደ ካብ ቀንዲ ሃንደስቲ ትሕተ ባይታዊ ጋለርያታት ሓማስ ኮይኑ፣ እዚ ጋለርያታት እዚ ድማ ካብ ቃዛ ናብ እስራኤል ክኣትዉ ከም ዝሓገዞም እዩ ዝግለጽ። እስራኤል ነቶም ቃስም ተባሂሎም ዝጽውዑ ሓማስ ዝጥቀመሎም ሮኬታት ኣብ ምንዳፍ እውን መሓመድ ደይፍ ኢድ ከም ዝነበሮ እያ እትኣምን። ሓማስ ትማሊ ኣብ ዘውጽኦ መግለጺ፣ መርዋን ዒሳ ዝተባህለ ምክትል ኣዛዚ ሰራዊቱ ከም ዝተቐትለ እውን ገሊጹ ኣሎ። ኣሜሪካ መርዋን ዒሳ ኣብ መጋቢት 2024 ከም ዝተቐትለ ሓቢራ እኳ እንተነበረት፣ ሓማስ ግን ብዛዕባ ሞቱ ክሳብ ሕጂ መግለጺ ከየውጽአ እዩ ጸኒሑ። መርዋን ዒሳ ሓደ ካብቶም ብእስራኤል ኣብ ዝርዝር ተደለይቲ ሰባት ሰፊሩ ዝጸንሐ ኮይኑ፣ ሕብረት ኤውሮጳ እውን ምስ መጥቃዕቲ 7 ጥቅምቲ ምትእስሳር ኣለዎ ብምባል ኣብ ጸሊም መዝገብ ኣስፊራቶ እያ ጸኒሓ። እቲ ኣብ መንጎ እስራኤልን ሓማስን ዝተወልዐ ኲናት ቀንዲ መበገሲኡ እቲ ሓማስ ብ7 ጥቅምቲ 2023 ኣብ ልዕሊ እስራኤል ዝፈነዎ ሃንደበታዊ መጥቃዕቲ እዩ ነይሩ። እስራኤል ን15 ኣዋርሕ ኣብ ልዕሊ ሓማስን ዝንቀሳቐሰሎም ከባቢታትን መጥቃዕቲ ብምፍናው ልዕሊ 47,460 ፍልስጤማውያን ከም ዝቐተለት ብሓማስ ዝመሓደር ሚኒስትሪ ጥዕና ቃዛ ይሕብር። ድሕሪ ኣዋርሕ ዝቐጸለ ኲናት እስራኤልን ሓማስን ብ19 ጥሪ ተኹሲ ደው ከብሉ ኣብ ስምምዕ ክበጽሑ እንከለዉ፣ ከም ውጽኢቱ ድማ ብሓማስ ጅሆ ተታሒዞም ካብ ዘለዉ ድሮ 15 ናጻ ተለቒቖም ኣለዉ። ድሕሪ እዚ ስምምዕ ድማ 400 ዝኾኑ ኣብ ትሕቲ እስራኤል ተኣሲሮም ዝጸንሑ ፍልስጤማውያን እውን ናጻ ተሰዲዶም እዮም። ኣብ ርእሰ ከተማ ኡጋንዳ ዝኾነት ካምፓላ ብኢቦላ ዝተለኽፈ ሰብ ከም ተረኸበ ተገሊጹ ኣብ ዘለወሉ እዋን፣ ኣብ ካምፓላ ዝርከቡ ኤርትራውያን ጥንቃቐ ክገብሩ ጻውዒት ቀሪቡ። ኣብቲ ብማሕበረሰብ ኤርትራውያን ኣብ ኡጋንዳ ቀሪቡ ዘሎ ጻውዒት፣ ኣብ ርእሰ ከተማ ኡጋንዳ ካምፓላ ለበዳ ኢቦላ ሱዳን ከም ዘጋጠመ ተረጋጊጹ ከም ዘሎን፣ ብድሕሪ እዚ ድማ ሞት ሓደ ወዲ ተባዕታይ ነርስ ብ29 ጥሪ 2025 እውን ዕላዊ ከም ዝኾነን፣ ምስዚ ብዝተሓሓዝ መንግስቲ ኡጋንዳ ነቶም ምስቲ ውልቀ ሰብ ብኣካል ተራኺቦም ዝፈልጡ ሰባት ንምውሻብ ጻዕርታት ይገብር ከም ዘሎን፣ ድሮ እውን ብዙሓት ወሺቡ ከም ዘሎን፣ ኤርትራውያን ኣብ ከተማ ካምፓላ ዝቕመጡ ድማ እዚ ሕማም ሓደገኛን ተላባዒን ብምዃኑ ጥንቃቐታት ክገብሩ እዩ ጻውዒት ቀሪቡ ዘሎ። ኣብቲ ወጺኡ ዘሎ ጻውዒት ቃል ብቓሉ ከምዚ እዩ ዝብል። ሚኒስትሪ ጥዕና ኡጋንዳ ኣብ ካምፓላ ለበዳ ኢቦላ ሱዳን ከም ዘጋጠመ ኣረጋጊጹ ኣሎ። እዚ ድማ ድሕሪ ሞት ሓደ ወዲ ተባዕታይ ነርስ ብ29 ጥሪ 2025 እዩ። እቲ ሕሙም ፈለማ ሰዓል ዝመስል ምልክታት እኳ እንተነበሮ፣ ድሒሩ ግን ብዙሕ ናይ ጥዕና ጸገም ኣጋጢምዎ ኣብ ሃገራዊ መወከሲ ሆስፒታል ሙላጎ ዓሪፉ። ንሱ ብናይ ሱዳን ዓይነት ቫይረስ ኢቦላ ከም ዝተለኽፈ እዩ እቲ መርመራታት ዘረጋግጽ። ሰበ ስልጣን ጥዕና ሃገረ ኡጋንዳ 30 ሰራሕተኛታት ክንክን ጥዕና ዝርከብዎም 44 ውልቀ ሰባት ንሕክምናዊ ክንክን ኣለልዮም ኣለዉ። እቲ ሚኒስትሪ ዝኾነ ይኹን ጥርጡር ምስ ዘጋጥም ናብ ዝምልከቶ ኣካል ብቕልጡፍ ክንሕብር ከም ዝግባእ ኣተሓሳሲቡ ኣሎ። እቲ ሚኒስትሪ ብተወሳኺ ኩነታት ለበዳ ኢቦላ ሱዳን ኣብ ትሕቲ ቁጽጽር ከም ዘሎ እዩ ዘረጋግጽ። ምልክታት ናይዚ ሕማም፣ ሕማም ረስኒ፣ ተምላስ፣ ቃንዛ ጭዋዳታት፣ ካብ ቁጽጽር ወጻኢ ምፍሳስ ደም ኮይኑ፣ ካብ 2000 ዓመተ ምህረት ጀሚሩ ኣብ ሃገረ ኡጋንዳ ቅድሚ ሕጂ ትሽዓተ ለበዳ ኢቦላ ኣጋጢሙ እዩ። ውድብ ጥዕና ዓለም ኢቦላ ኣስታት 50 ሚእታዊት ሞት ከም ዘስዕብ የጠንቅቕ። ስለዚ ኩላትና ንቑሓት ኮይና ክንጸንሕ ከም ዘለናን ንምክልኻሉ ድማ ጽሬት ክንገብር ከም ዘለናን ንምሕጸን ብምባል እቲ ናብ ኤርትራውያን ዝቐንዐ ናይ መጠንቀቕታ መልእኽቲ ዝገልጽ። ቅድሚ ሒደት ሰሙናት ኣብ ሊብያ ብዕጡቓት ንባርነት ተሓርጃ ዝነበረት ኢትዮጵያዊት ነህማ ጀማል ነቶም ሒዞማ ዝነበሩ ሰባት 700,000 ብር ካብ ቤተሰባ ምስ ተኸፍለላ ተለቒቓ ከም ዘላ ተገሊጹ። ቅድሚ ሕጂ ኣፋ ብጨርቂ ተሸፊና ክትሳቐ እንከላ ብስእልን ቪድዮን ዝተረኣየት ንሂማ፣ ኣብ ኢትዮጵያ ዝነብሩ ቤተሰባ ገንዘብ ኣዋጺኦም ምስ ከፈሉላ፣ እቶም ዝሓዝዋ ኣሰጋገርቲ ቅድሚ ክልተ መዓልቲ ካብቲ ዝነበረቶ መዓስከር ስቅያት ናብ ካልእ ኣምጺኦም ከም ዝፈነውዋ ተገሊጹ ኣሎ። ኣብቲ ዝሃበቶ ሓበሬታ፣ ተኣሲራ ኣብ ዝነበረትሉ ቦታ ከምኣ ዝኣመሰሉ ብዙሓት ሰባት ከም ዘለዉ ብምጥቃስ፣ ውሑዳት ጥራዮም ገንዘብ ተኸፊሉሎም ዝፍትሑ ክትብል ሓቢራ። ንሳ ኣብዚ እዋን ኣብ ሊብያ ከም ዘላ ብምሕባር፣ ደኺመን ሓሚመን ኣለኹ ክትብል እንከላ፣ ቀጺሉ እንታይ ከም ዝኸውን ኣይፈልጥን እየ፣ ኩሉ ዋላ ቴሌፎን ምድዋል እውን ዘፍርሕ እዩ ክትብል ድምጻ እንዳኣንቀጥቀጠ ንምዝራብ እናተጸገመት ተሰሚዓ ኣላ። ሬፊጂስ ኢን ሊብያ ዝተባህለ ንኩነታት ስደተኛታት ዝከታተል ትካል፣ ንሂማ ኣብ ዝተጨውየትሉ እዋን፣ ንሂማን ካልኦት ስደተኛታትን ኣብቲ ትሕቲ ዕጡቓት ዝርከብ ኣውራጃ ኩፍራ ከም ዘለዉ ገሊጹ ነይሩ እዩ። እቶም ጨወይቲ ንሂማ ንኽትፍታሕ 6,000 ዶላር እዮም ሓቲቶም ነይሮም። እቲ ናብ ስድራኣ ዝተላእከ ቪድዮታት ድማ፣ እቶም ስደተኛታት ኣብ ዘስካሕክሕ ኩነታት ከም ዘለዉ ዘርኢ እዩ ነይሩ። እታ ተምሃሪት ዝነበረት ንሂማ፣ ኣእዳዋን ኣእጋራን ተኣሲሩ፣ ኣፋ ብጨርቂ ተዓፊኑ እናተሳቐየት ብደም ተሸፊና ዘርኢ ቪድዮን ኣሳእልን እውን ተዘርጊሑ ነይሩ እዩ። ኣብ ኮንጎ ኣንጻር መንግስቲ እታ ሃገር ኣብ ምብራቓዊ ከባቢታት ኣብ ከባቢ ጎማ ዝዋግኡ ዘለዉ ደባይ ተዋጋእቲ M23 ንዓባይ ርእሰ ከተማ ጎማ ድሕሪ ምቁጽጻሮም፣ ሎሚ ዓርቢ ድማ ንኻልእ ዓባይ ከተማ ንምሓዝ ይግስግሱ ምህላዎም ኣገልግሎት ዜና ፈረንሳ ሓቢሩ። ኣዛዚ ናይቲ ደባይ ተዋጋኢ ሓይሊ ከኣ ሕቶታቶም መልሲ ክረክብ እንድሕር ዘይክኢሉ፣ ሓይልታቱ ክሳብ ኪንሻሳ ክቕጽሉ ከም ዝኽእሉ ኣመልኪቱ። ነዞም ደባይ ተዋጋእቲ ትሕግዞም እያ ተባሂሉ ትኽሰስ ዘላ ሩዋንዳ ድማ፣ ነብሳ ንምክልኻል እንተዘይኮይኑ ኣብ ውሽጢ ኮንጎ ዝኾነ ምትእትታው ትገብር ከም ዘየላ ድሕሪ ምሕባር፣ ኣብ ኮንጎ ከኣ ኣብ ናይ 1994 ዓሌት ምጽናት ዝተሳተፉን መለሻታት ዘቖሙን መንግስታ ክግምጠሉ ዝደልዩን ዕጡቓት ከም ዘለዉ ግን ከሲሳ ኣላ። ፕሬዚደንት ኮንጎ ፌሊክስ ቲሺኬዲ ብወገኑ፣ ምስዚ ዘሎ ሓድሽ ምዕባለታት ብዝተሓዝ ኣብ ዝሃቦ መደረ፣ ዓጸፌታ ግብረ መልሲ ክህብ ምዃኑ ኣጠንቂቑ ኣሎ። ይኹን እምበር፣ ውድብ ሕቡራት ሃገራት፣ ኣሜሪካ፣ ሕብረት ኤውሮጳ፣ ቻይናን ካልኦት ሃገራት ኤውሮጳን እቲ ዘሎ ዘይምርድዳእ ብሰላማዊ መንገዲ ክፍታሕ ጻውዒታት ኣቕሪበን ኣለዋ። እዚ ከምዚ ኢሉ እንከሎ ድማ፣ ብኣቦ ወንበር ደንበ ደቡብ ኣፍሪቃ ወይ ሳድክ ፕሬዚደንት ዚምባብወ ኤመርሰን ምናንጋግዋ ዝተመርሐ ርክብ ብዓርቢ ኣብ ሃራረ ዚምባብወ ተቓኒዑ ኣሎ። እዚ 16 ሃገራት ደቡብ ኣፍሪቃ ዝሓዘ ደንበ ነዚ ህጹጽ ኣኼባ ዝገብር ዘሎ፣ ጎንጺ ዴሞክራሲያዊት ሪፓብሊክ ኮንጎ ካልእ ዞባዊ መልክዕ እናሓዘ ስለ ዝመጽእ ዘሎ እዩ። ኣብ ሰሜን ኪቩ ሓይልታት ዓቃብ ሰላም ሳድክ ድሕሪ ምውፋሮም፣ ካብ 2023 ንደሓር ጥራይ 16 ኣባላት እቲ ኣሃዱ ተቐቲሎም እዮም። ካብኣቶም 13 ዜጋታት ደቡብ ኣፍሪቃ ክኾኑ እንከለዉ፣ እቶም ሰለስተ ድማ ካብ ማላዊ እዮም። ረቡዕ ምሸት ብፕሬዚደንት ኬንያ ዝተመርሐ ደንበ ምብራቓዊ ኣፍሪቃ እውን ተመሳሳሊ ኣኼባ ገይሩ ምንባሩ ይዝከር። M23 ብኣባላት ዓሌት ቱትሲ ዝምራሕ ኮይኑ፣ መሰል እቶም ውሑዳን ዝኾኑ ዓሌት ቱትሲ ንምሕላው ብረት ከም ዘልዓለ እዩ ዝገልጽ። ቅድሚ ሕጂ ነቲ ውግእ ንምቁራጽ ዝተገብሩ ሓያሎ ስምምዓት ተጣሒሶም እዮም። ሽም እቲ ጉጅለ ከኣ ካብቲ ብ23 መጋቢት 2009 ዝተኸተመ ስምምዕ ሰላም እዩ ተወሲዱ። M23 ኣብ 2012 ምስ ተመስረተ ነዊሕ ከይጸንሐ ብቕልጡፍ ንጎማ ተቖጻጺሩ እኳ እንተነበረ፣ ብሰራዊት ኮንጎን ዓቃቢ ሰላም ውድብ ሕቡራት ሃገራትን ድሕሪ ዝወረዶ ስዕረት ካብታ ሃገር ክወጽእ ተገዲዱ ዝነበረ ኮይኑ፣ ሕጂ ድማ መሊሱ ሓይሉ መጺኡ ንጎማን ካልእ ከባቢታትን ኣብ ምቁጽጻር እዩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።